ኣሃዱ ሜካናይዝድ ህዝባዊ ግንባር ኣብ ዓደም ዘማትን ማይ ኣጣልን ዝማዕበላ ታንክታት ክማርኽ ምብቅዑን ካብ ድፋዓት ሰሜን ብስቑል ንከተማ ኣስመራ ክድብድብ ምኽኣሉን ኣብ ህዝብን ተጋደልትን ዓቢ ፍናን ዝፈጥር ነጥበ መቐይሮ እዩ ነይሩ። እዚ እዋንዚ ህዝቢ ኣብ ጎኒ ተጋደልቲ ደቁ ኮይኑ ኩለንትናዊ ተሳትፎ የካይድ ስለ ዝነበረ፣ ሃንቀውታ ነጻነት ኣብ ዝለዓለ ጥርዚ በጺሑ ከም ዝነበረ ዝነግር መድረኽ ነበረ። ሽዑ ዝተሰረተ ውህደትን ውዳበን ኣዝዩ ሓያል ስለ ዝነበረ ኸኣ፣ ኣብ ተጋደልቲ ክርሳዕ ዘይከኣል ተዘክሮ ገዲፉ እዩ። ነዚ ኣብ ግምት ኣእቲኻ፣ ኣብ ከምዚ ኩነታት ምዝላቕ ከተካይድ ከቢድ እኳ እንተነበረ፣ ምእንቲ ድሕነትን ሰውራን ሃገርን ክስገር ዘይነበሮ ስጉምቲ ስለ ዝነበረ ግን ኣብ ግዜኡ ተፈጺሙ። እቶም ካብ ዓዲ ያዕቆብን ካርነሽምን እናተዋግኡ ዘዝልቑ ዝነበሩ ተጋደልቲ፣ ድሕሪ ክልተ መዓልቲ ኣብ ዒላ በርዕድ ብዝፈጸምዎ ዓቢ ዓወት፣ ንኣገዳስነት ምዝላቕ ዝምልሽን ንሕቖ ጸላኢ ዝሰብርን ፍጻሜ ስለ ዝኾኖም፣ ሓጎሶም ደረት ኣይነበሮን። ንዓና ካብቲ መጀመርታ ሒዙ እቲ ህዝቢ ምሳና ኣብ ኳዜን ኣዝዩ ተሓባቢርና። ካብ ምግብናና ሒዝካ፣ ካብ ድፋዕ ምስራሕ ኢልካ፣ ታንክ ድፋዕ ክሰርሕ ትኽእል ዶዞር እንተደይ ኮይና ሰብ ኣይሰርሖን እዩ። ህዝቢ እዩ ግን ሰሪሕዎ። እቲ ኩሉ ንዛረብ ኣለና፣ ቁሩብ ሰራዊት ሓዊስካ ብህዝቢ እዩ ዝካየድ። ለይቲ ለይቲ እቲ ህዝባዊ ሰራዊት ኣብ በዓል ትሪንዳድ ሰማይነሽ ዝነበረትሉ ኩሉ ወዲባ እያ ተመና። ሙሉእ ለይቲ ኸዓ ክንሰርሕ ንሓድር ኣብ ኩሉ ድፋዓትና ኣብ ኩሉ እዩ። ስለዚ እቲ ህዝቢ ኣጆኹም እዩ ዝብል ነይሩ። ዝኣክል መነባብሮና እውን ናይ ምግብና እሱ እዩ ትሕግዘና ነይሩ። ኣብኡ ብጣዕሚ ንሕና ብህዝቢ ጽቡቕ ምትሕጋዝ ገይርልና። ኣብ ምውጻእ ንባዕሉ ኣብ ከረን ከለና ጸላኢ ብኔው መጻኩም ኣሎ፣ ተጠንቀቑ፣ ኣውጽኡን ቀልጢፍኩም ኪዱ ኢሉ ዝዛረበና ህዝቢ ይሕብረና ነይሩ። ክሳብ ገዝግዛ ንበጽሕ ህዝቢ ዝኾነ ሓበሬታ እንድሕር ሪእኳ ብድሕሪት ተመሊሱ ይሕብረካ። እዚ ብጣዕሚ ብናይ ህዝቢ ኣብኡ ተሳታፍነቱ ካባና ንላዕሊ ሞራል ነይርዎ ክትብል ትኽእል እያ። ካብኡ ተታሒዝና በስታ ሓንቲ ታንኪ ጌርና ንኸረን ኣዝሊቕና ከድና ማለት እዩ። ሽዑ እቲ ጉዕዞ ነፈርቲ ብርእስኻ እንዳጎያኻ፣ ነታ ታንኪ እንዳርበተልና እያ ትኸይድ ነይራ ነፋሪት። 25 ሕዳር 1978፣ ሳልስቲ ድሕሪ ምዝላቕ ካብ ከባቢ ኣስመራ ምዃኑ እዩ፣ ህዝባዊ ሰራዊት ኣብ ዒላ በርዕድ ብዝፈጸሞ መስተንክራዊ ጅግንነት ተደቢሱ እዩ። ኣሃዱታት ሜካናይዝድ ህዝባዊ ግንባር ኣብቲ ውግእ ቀጥታዊ ተሳትፎ እኳ እንተዘይነበሮም፣ ዝተማረኻ ታንክታትን ድሩዓት መካይን ኣብ ምውጻእ ግን ዝዓበየ እጃም እዩ ነይርዎም። እቲ ተሃንዲዱ እግሪ እግሪ ተጋደልቲ ዝስዕብ ዝነበረ ሰራዊት ጸላኢ፣ ኣብ ዘይተጸበዮ ቦታን ግዜን ኣብ ክሳድ ዓዲ ንጉሰ መቕዘፍቲ ስለ ዘጋጠሞ፣ ኩሉ እቲ ዓጢቕዎ ዝነበረ ኣጽዋራት ይኹን ታንክታት ራሕሪሑ ንድሕሪት ክሃድም እዩ ተቐሲቡ። በዚ ኸኣ ኣሃዱታት ሜካናይዝድ ነተን ፈኲስ ብልሽት ዝነበረን ታንክታትን ኣምፊብያናትን እናዓረዩ ከውጽእወን ከለዉ፣ ነተን ክወጻ ዘይከኣላ ኸኣ እንደገና ብምቅጻል መሊሶም ናብ ሓሙኽሽቲ ለወጥወን። ብዓይኒ ሓቂ ክትርእዮ ከለኻ እኮ ብዘይ ኲናት ታንኪ ኣይትማረኽን እያ። ማሪኾመን ከይዶም፣ ኣብ ውሽጦም ግን ጸኒሖምና። ብሽጉጥና ገርና ቀቲልና ወይ ድማ ኢዶም ሂቦም ምስ ወጹ ዝኣበየ ግን እንዳቀተልና ኢና ኣውጺእና ኢና። ሓቂ ትሓይሽ። ሕጂ ሓንቲ ታንኪ ተተስኣ። ምስ ተስአት ጥዕይቲ ስለ ዝኾነት ካልእ ታንኪ ድማ ትፍትን። እንድሕር ኣብያትካ ብምሉኡ ንብረታ፣ ብምሉኡ ቦምባኣ ዘሎ፣ ገሊኣ ዘሎ፣ ጥይታ ዘሎ፣ ግሬኖፋ እቲ ናይ ውሽጢ ዘበለ ኩሉ ብምሉኡ ኣብታ ጥዕይቲ ታንኪ ትመልኦ። ኣብኣ ምስ መላእኻዮ ብድሕሪኡ እታ ዝመልአት ታንኪ ተበግሳ። ከምኡ እንዳገበርና ንኹለን መብዛሕትአን ግን ብፍላይ እተን ኣምፊብያናት ተበላሽየን ጸኒሐናና። ሓደ ናይ ጎማ ጸገም ነይሩ፣ ንብረተን ግን ኣይገደፍናዮን። እቲ ግሬኖፍ፣ እቲ ረሻሽናተን፣ እቲ መቀያየሪ ኣቑሑተን፣ ካልእ ኣድላይ ትብሎ ነገራትሲ፣ ኮታ እዚ ንብረትሲ ስጋዕ ሻድሻይ ወራር ኣካይድና እዩ ናይ ብሓቂ። ተዓዊትናሉ ኢና። ሕጂ ብኸምዚ እንዳገበርና ክነውፅእ ከለና ኣብ መወዳእታ መምርሒ መፅያ። እታ ናይ መወዳእታ መዓልትና ካብ ዒላ በርዒድ ንወፀላ ወዲ ባረ መወዳእታና ስለ ዝኾነ ዝኣበየትኩም ክርቢት ኣእትውላ። ኣነ ድማ ነቶም ኣባላተይ ኩሎም ክርቢት ገዚኤ ሂበዮም። እታ መምርሒ ድማ ኣሕሊፈሎም። ዝኣበየት ሓዊ። መሪሕነት ካብ ኣብ ከረን ጸኒሑ ኩነታት ዒላ በርዒድ ታንክታት ተታሒዘን ስለ ዘለዋ ደሎ ዓቕሞም ያላ ንዒላ በርዕድ ይበሃል። ድሮ ገለ ተኹሲ ብሓጋዝ ሓደ ሓደ ንጣር ቦምባ ንኸረን ዝወደቐ ነይሩ ከምዚ ናይ 100 ቦምብ። ድሮ በዚ ኣንፈት ናይ ጸላእስ ምምጻእ ንሰምዕ ነርና። ንምዝላቕ እንዳሓሰብና ሲ ታንኪ ኣብ ዒላ በርዕድ ተታሒዙ ንዕውፅወን ኩለና ከሎ ሽዑ ዝፈጠርና ስምዒት ካልእ እዩ። ንሕና ዓቕምና መድፋዕጅታት ኢና። ብዙሕ ናይ ኣውቲስታን ገለን ናይ ተመክሮ ኣይነበረናን። እቶም ዝርከቦም ምስቶም ዝነበሩ ኣውቲስታታት ህርኩታት ግን ገለ ናይ ጋራጅ ክኢላታት እውን ነይሮምና። ናይ ኤሌክትሪክ ንኣሽቱ ገለገለ ገሊአን ኣብ ጉድጓድ ዳኣተዋ ገሊአን ናብ መንደቕ ዝተሰቕላ ኣብዚ ከምዚ ናይ ማርሻበዲ ገለ ከብደን ዝሓዘን ገለ ፈቲሽካ ገሊአን ሬሳ ዝፀንሐ ናብኡ ንዓኦም ኣውፂእኻ ገለ መለ ጌርካ እታ መጀመርያ ለይቲ ኣርባዕተ ታንኪ ውፅኢና። እዚአን ንከረን እቲ ኣቲና ኣብ ከረን ሃዲረን ንፅብሒቱ እንደገና ያላ ንኺድ ተባሂልና ምሸት ኢኻ ትኸይድ ለይቲ ኸይድና ሰለስተ ታንኪ ተፈቲሽና ሰለስተ ታንኪ ኣውፂና። ሓንቲ በንሃርድ ትበሃል እዘን ሸሞንተ እግራ ምስአን ኣበጊሽና እሳ ኣይከጸለትን። ልክዕ ኣብዚኣ ሕጂ መቓብር ናይ ዒላ በርዕድ ዘሎ እታ ክሳድ ኣብኣ ደው ኢላ። እቲ ኩነታት ኣብ ከምዚ ኩነታት እንታይ ግን እንዳፈተሽና ኩለና ሓደ ለውጢ ይመጽእ ማለት እዩ። ብቐትሪ እውን ግስግስ ስለ ዝነበረ ንዓና መልእኽቲ ቀልጢፍኩም ዒላ በርዕድ ምፁ፣ ታንክታት ተታሒዘን ስለ ዘለዋ ከተውፅኡ ትበሃል። ሓንቲ ኣብ ሓደ ኢና ዘለና፣ ኣብ ሓደ ገዛ እዩ ዘሎ። ተጓዩ ሰብ ኩላና ብሓንቲ ማኪናን ሓንቲ ጅምን ጌርካ ተታሒዝና ንዒላ በርዕድ ኢና መሊሽና ተመሊስና። እሞ ታንክናስ ክንትካእ ኢና ሎሚ ተባሂሉ ኩሉ ሰብ እውን ኣብ ውግእ ዘርክብ መሲልዎ፣ ግን እቲ ውግእ ተወዲኡ ሳዕ 7 6 ኢና ኣቲና። ኣብኡ እናዋለ ታንክታት ተታሒዘን ስለ ዘሎ ብዝከኣል መጠን ኣውፅወን፣ ኣውፂኹም ከረን ወሰድወን። እምቧ ሕራይ ተባሂሉ እዚ በብወገኑ በብክልተ ሰብ፣ ንናእሽቱ ጉድለት ዘለዎን ዓቕምኻ ዘክፍተልካ፣ ትንክፍ ትንክፍ ኣቢልካ ትትስኣልካ ተኮይና ተውፃእ። ደይትስእ ቶንካ ንዓኣ ከማን ቆልያ ሓይቱኛ ነታ ሓንቲ እኒኦ። ብብዝሒ ኣብኡ ተሪፈን ዘሎ። እና ንናእሽቱ ጉድለታት ዝገበረ እግረ ውፅኒ ኢሉ እዩ ጸላኢ ገዲፍወን ከይዱ። ስለዚ ኣብቲ ለይቲ እቲ ኣርባዕተ ታንኪ ተመሊስና ንጽብሒቱ እውን ሰለስተ ታንኪ ዓበይቲ ኣምፊብያን ሓንቲ ነይራ መንገዲ ዝተቓጸለት። እዚአን እተን ብኣካል ዝወፅአን። ጸላኢ ብኸረን መጽእ ስለ ዘሎ፣ ጸቕጢ ብቁርደት ይገብረሎም ስለ ዘሎ ብጾትና ግን ኣብዚ ግዜ እዚ ብድሕሪኡ ክንቅጽል ኣይከኣልናን። እተን ዝተረፋ ኣብኣ፣ ቀልጢፈን፣ ከይድካ ከተምጻሉ ትኽእል ዕድል ኣይነበረን። ጥራይ ዘናውፂኹመን ዘለኹም ቀልጢፍኩም ንጎንፈሎም ኣምጽእወን መሊሽኩም ተባሂሉ። ስለዚ እዚአን ከዓኒ ክልተ ብጾትና ከዓኒ፣ ሓርፊ ዝሓሰጉዶ ሓደ ነይሩ፣ ሓደ ከዓ በየነ ነይሩ። እዚኦም ሰባት እዚኦም ከዓ ለይቲ ኣቃጺሎም ምስ ኣጋር ተተሓሒዞም ከዓኒ ንጽብሒቱ ኣቋሪጾም ከረን ስለ ድዕጾ ብየማኑ ገይሮም ብኣዝራእትን ገይሮም ኣብኡ ከርክቡና ን40 ሰዓት ተባሂሉ ብኡ እዮም ተርፉ። ሕጂ እተን ታንክታት ኣብኡ ጸላኢ ዝገደፈን ብብዝሕን ሽዑ ግን ነፍሲ ወከፍ ዝገደፈን ገሊአን ነዳዲ ውዳ፣ ገሊአን ገለ ቁሩብ ናይ ኤሌክትሪክ ጉድለት ዝነበረን ስለ ዝኾነ እቶም ዘቃጽሉ ሰባት ከዓ ሙሉእ ለይቲ ኣቃጺሎም ንዓና ኣብኡ ኣርፊሖምና ማለት። ማለት ንሕና ኣብቲ ናይ ዒላ በርዕድ ኣብቲ ናይ ቀጥታ ናይ ኩናት ምስታፍ ኢድ ኣይነበረና ንሕና። እቲ ኩናት ምስ ተፈጸመ ግን ታንክታት ክነውፅእ ንድሕር ንመፅእ ነርና ናይ ዒላ በርዕድ ክንኣቱ። ሕጂ እቲ ፍጻመ እንተሪኢኻዮ ግን ከቢድ እዩ። ማለት ሲ እንዳዝለካ ከለኻ ሸውዓተ ታንኪ ክትማርኽ ተራእዩ ኣይፍለጥን እዩ እዚ። ተራእዩ ኣይፍለጥን እዩ። ክሳብ ክንደይ እቲ ናይ ህዝባዊ ግንባር፣ እቲ ብቕዓት፣ እቲ ሓይሊ፣ እቲ እምነት እዩ። እንዳዝለካ ከለኻስ ብኻልእ መገዲ ድማ ኢኻ ትሃድም ዝግባኣካ እምበር እንዳዝለካ ከለኻ ታንክታት ክትማርኽ ዝኾነ ዓለም ኣነ ክሳብ ሰሚዐ ኣይፈልጥን እየ ከምኡ። ስለዚ እቲ ፍጻሜ ዓቢ ፍጻሜ እዩ ነይሩ። ካብተን ዝወፃ ታንክታት ካብ ሽዑ ሸውዓተ ድየን ሸሞንተ ዋላ ታንኪ ኣውፂና ማለት እዩ። ኣሃዱ ሜካናይዝድ ህዝባዊ ግንባር ኣብ ውግእ ዒላ በርዕድ ብዝሒ ዘለዎን ታንክታትን ኣፅዋራትን ክጭብጥ ምኽኣሉ ካብቲ ውግእ ሃጢሩ ከም ዝወፀ ዘመስከረሉ ውዕሎ እዩ ነይሩ። ጸላኢ መሬት ብምሓዙ ጥራይ ነቲ ዝሕፈስ ዝነበረ ዓወታት ክጉልብቦ ይፍትን እኳ እንተነበረ፣ ካብ ህዝቢ ኤርትራ ዝሕባእ ምስጢር ስለ ዘይነበረ ግን፣ ውዒሉ ሓዲሩ ብተጋደልቲ ደቁ ተኣምር ክርኢ ከም ዝኽእል ኣይተጠራጠረን። ካልእ፣ ዝበዝሓ ካብተን ሽዑ ዝተማረኻ ታንክታት T-55 ዝዓይነተን ናይ 100 ታንክታት ምንባረን እውን ኣብ ዓይነታዊ ዕጥቂ እታ ኣሃዱ ዓቢ ለውጢ ኣምጺኤን እየን። ህዝባዊ ግንባር ኣብ እዋን ምዝላቕ ክንድኡ ዝኣክል ገዚፍ ዓወት ክጎናጸፍ ምብቅዑ ኸኣ፣ ኲናት ዒላ በርዕድ ኣብ ታሪኽ ዕጥቃዊ ቃልስና ወትሩ ተዘካሪት ይገብራ። ታንክታት ተማሪኸን፣ ሓይልታት ማሪኾመን ጸኒሖምና፣ ከይድኩም ኣውጽዎም ኣለና። ስዒድ ባረ፣ ወዲ ባረ፣ ከይድኩም ታንክታት ማሪኸን ስለ ዘለዋ ከይድኩም ኣውጽወን በሉና። ከይድና፣ ማኪና ገርና ብቐትሪ ኢና ከይድና። ኣርባዕተ ኣውጺእና መጀመርታ ሓንቲ ለይቲ። ኣብታ ካልኣይቲ ለይቲ ኣርባዕተ ናይ 100 ሰንሰለት እየን። T-55 እየን። ኣብታ ካልኣይቲ ለይቲ ሰለስተ ናይ 100ን ሓንቲ ሸሞንተ እግራን ኣምፊብያን በርዲም። እዚኤን ድማ ሒዝና ወጺና። እታ በርዲም ክልተ ጎማ ነፊስዋ ኣጸጊዕና ገዲፍናያ፣ እተን ሰለስተ ሒዝና ከረን ኣቲና። ካብዚኣ፣ ካብ ከረን እንደገና ሓንቲ መልእኽቲ ትመጸኒ። ወዲ ዓፋ እዩ ነይሩ፣ እብራሂም ዓፋ። ሓሙሽተ ካብተን ሓደስቲ ታንክታት ከይድካ ማዕሚደ ዓበ ሳልሕ ስለ ዘሎ፣ ኮሎኔል ዓበ፣ ንዕኡ ኣረክቦ እብለኒ። ከይደ እዘን ሓሙሽተ ኣረኪበዮ፣ ናብ ጋንታኻ ከረን ተመለስ ኢልኒ። ከረን ተመሊሰ። እንደገና ዝሓዝካ ሒዝካ ድማ ማይ ህመት ናይ ግድን ኣልጌን ትኣቱ ድማ ብለኒ። ሕጂ እቲ ብድሕሬና እተን ክልተ ታንኪ ተባላሽየን ነይረን። ሓንቲ ካብ ሰሜን ዝወረደት፣ እታ ሓንቲ ድማ ካብተን ሓደሽቲ ዝተሰብረት ነይራ። ሕጂ ኣብ ምርጫ እንታይ ገርና፣ እታ ሓዳሽ ስለ ዝመረጽናያ፣ እታ ተሰይራ ዝጸንሐት፣ እቲ ሓደ እግራ ጥዑይ ስለ ዝኾነ፣ እቲ ሓደ ጥዑይ እግራ ነታ ሓዳሽ ሂብና ከነበግሳ፣ ነቶም ጋራጅን ገለን ሓበሬታ ሂበ፣ ኣነ ተበጊሰ። ትሕዝቶና ክልተ ታንኪ እየን እተን ኣለዋ ዝበሃላ፣ ክልተ ከዓ ብካልእ ነይረን ምኾና፣ ኣዝዩ ውሑድ እዩ እቲ ትሕዝቶ ናይ እቲ ውድብ ዝነበረ። እዘን ታንክታት እዚአን ምስ ረኣናየን፣ ብፍላይ ኣብታ ክሳድ ናይ ዒላ በርዕድ ብብዝሐን ቁቁሩብ ጸዲፈን ክቃጸላ ይብለን። እዚአን ክትሓዛ ኣለወን፣ ኩለን ሩረ ናይ ፈንጂ ዝሓዘ መብዛሕተን። ግን ነንእሽተይ እየን ተጎንብየን ነይረን። እዘን ኩለን ታንክታት ሓሓዲገናአን ምስ ከዳ፣ እዚአን ድሕሪ ሒዝና ዝኾነ ሰብ ክብድሃና ዝኽእል ነገር የለን። ጥራይ ናይ ቁሩብ ናይ ግዜ ሕቶን ናይ ኣውቲስታታት ክእላታትን ክህሉ ኣለዎ ተባሂሉ። ግን ብጣዕሚ እቲ ጉሂናዮ ነበርና። እንታይ ኢና፣ ሓንቲ ታንኪ ሒዝካሲ፣ ክልተ ታንኪ ሒዝካሲ ሓንቲ ጥፊእኻ ክትመጽእ፣ እንደገና እዚ ክትረክብ፣ እቲ ዝነበረ ጓሂ ኣብ ሓጎስ ተቐይሩ። ታንክታት ሒዝና ምስ ተመለስና ንጽብሒቱ ኸኣ ክልተ ተፈራሪቑ እቲ ህዝብና ማለት እዩ። እቶም ገለ መለ ተረፍ መረፍ ናይ ኢትዮጵያውያን ገለ መለ ዝነበራ ኸኣ ሓጎሰን ኣብ ጓሂ ተቐይረን፣ እቲ ክልተ መድረኽ ኣብ ሓጺር እዋንሲ እቲ ምዕባለታት ናይ ህዝብናን እቲ ስምዒትን እቲ ሓይልን ንጸላኢ ዳርጋ ወዲእናዮ ገለ ዝመስሎ ታንኪ ሒዝ ምስ መጻናሉ፣ ዝገበረልና ኣቀባብላ ይኹን ዝገበሮ ምድግጋፍ፣ ሻሂና ድዩ ጫና ድዩ ገለ፣ እዚ መወዳእታ ዘይነበሮ ናይ ህዝቢ። እቲአን ኢትዮጵያን ከዓ ሽዑ ኩምትር ይብላ። ብዝኾነ እቲ ኩነታት ከምቲ ድለ ኣይቀጸለን። ናይ ጸላኢ ሓይሊ ብሰለስቲኡ ኣንፈታት ስለ ዝገበረ፣ ንሕና ኣብ ካልኣይ መዓልቲ ከምዚ ዝተባህለ ታንክታት ኣቃጻጺልና ገለ መለ እተን ዝሓለፋ ኣሃታት ሓንቲ ካብተን ክሳይ ታንኪ ጸባብ ምስ ሓለፍካ ተባላሽያ ኣብኡ ጸኒሖም። ሰዓት 5 4 ገለ ኢና ኣቲናዮም ናይ ምሸት። ጥሜት፣ ድኻም፣ ኩሉ እቲ ክሳይ ስለ ዝነበረ፣ ዝኾነ ናይ ምግብን ገለን ናይ ሓዘና ደቂስና ሰዓት 7 ንጎ ተሲኦምና። ያላ፣ ያላ ማኪና ምሕረተኣብ ሃይለ መጺኡ፣ ያላ ንመካላሲ ገጽኩም ግደፍዋ ደሓን፣ ንመካላሲ ንዑናይ ተባሂልና፣ እታ ታንኪ ተገዲፍናያ፣ እቲ ኩነታት ኣብ በዓልካ ኣብ መካላሲ እንዳተጸበና፣ ኣጋ ምሸት ነፈርቲ ገለመለ ናብኡ ኩልል ኣቢለና ናብቲ ናይ መካላሲ። ብዝኾነ ንዓና ወግኣት ዘጋጠመና መውጋእቲ ገለ ኣይነበረን። ገለ ናብቶም ናይቶም ኣጋር ሰራዊታት ገለ ገለ ዘጋጠመ ነይሩ ይኸውን። ካብዚ ግን ሓንቲ ኣነ ሽዑ መሊሱ ዳግማይ እዚ ኩሉ ደኺምና መንገዲ መጺና ገለመለ ነታ ታንኪ ናይ ምሸት፣ እቲ ኩነታት ተቓየሩ ስለ ዘሎ ኣቃጽልዋ፣ ኣቃጺልኩማ ትመጹ ይበሃል። ስለዚ እሞ ምቅጻል ገለመለ ገለ በቃ እሞ ሕጂ፣ ኩላና በዓል ወዲ ምልጀ፣ በዓል ወዲ ብሳሄ፣ ወዲ ባይረ፣ ሚንታ፣ ኩሉ ብዙሕና እቶም ብሰሜን ዝመጻና ዳርጋስ ኩላህና ነርና። ካላስ ሕጂ ይብል፣ ዋ፣ ንዑ ኪዱ እምበር ንስኹም ስለምንታይ ትኸዱ? ስለምንታይ ኣነ ጥራይ ደቃጽል? ንዑ ንስኹም ከኣ የቃጽል እዩ ኪዱ። ንሱ ንተመክሮ ኣላትካ ገለ መለ ገለ ተባሂሉ። እሞ ደሓን፣ ኣብ መወዳእታ ኣነ ምስቶም ሃንደሳ ፈንጂ እንዳገብሩ እንዳኸዱ እንዳኸዱ፣ ንሕና ኸኣ ኣብ መወዳእታ ፈንጂ ቀቢሮም ምስ ወድኡ፣ ነታ ታንኪ ከምቲ ናይ ለብረዳጋ ቦምባ ኣውፂእና፣ ኣብኣ ኣቃፂልና፣ ፈንጂና ቀቢርና፣ ንማካላስ ክንምለስ መሬት ወጊሑ ማለት እዩ። ምዝላቕ ብዙሕ ፍጻሜታት ዝሓዘለ መድረኽ ስለ ዝነበረ፣ ኣብ ዝኽሪ ተጋደልቲ ማእለያ ዘይብሉ ትዝታታት ገዲፉ እዩ። ኲናት ዒላ በርዕድ ከኣ ሓደ ካብቶም ኣብ ግዜ ምዝላቕ ዝተፈጸሙ ዓበይቲ ወተሃደራውያን ዓወታት ዝስራዕ ብምዃኑ፣ ህዝባዊ ሰራዊት ብድሕሪኡ ክመጽእ ንዝኽእል ተደጋጋሚ ወራራት ኣብ ምምካት ጽኑዕ እምነትን ብቕዓትን ደሊቡ ከም ዝነበረ ዘረጋገጸሉ ኣጋጣሚ እዩ ነይሩ ክበሃል ይከኣል። ደቂስካ ከለኻ ስቕ ኢልካ ትኸይድ ብእግርኻ። እሾኽ ረኽበካ ትምለስ። ገለመለ እቲ ብሓይሊ ናይ ድቃስ ብጣዕሚ እዩ። ብዝኾነ ከይደ ኣብታ ዝገደፍኮም ብጾተይ ኣይጸንሑንን። ንቀላህመት ንነፍዓበት ገጾም ከይዶም። ስለዚ ኣነ ዋላ ሓንቲ ዳርጋ ዝበዝሕ ሰብ ከይዱ እዩ፣ ሃንደሳ እዮም እሶም ኣብቲ ከባቢ። ንበይነይ ብክሳድ መዝሓሊት ወፅየ ንቀላህመት ከባቢ ሓንቲ ሰለስተ ኣፉ ኣብኡ ተዓሺጋ ዘራይ ተኪኤ፣ ጸኒሐኒ። ኣብታ ትሕቲ ናይታ ማሕታ ደቂሰ ውዒለ። ደቂስና ናብ ቀላህመት ገጽና ኸድና። ኣጋጣሚ ናብኡ ሃብተ ወዲ ምልጀይ ዝጸንሓኒ፣ ካብቲ ከባቢ ቅጫታት ገለ ናይ ሓፋሽ ድዋ እቲ ሰብ እንዳኸደ፣ ኣዝዩ ናይ ዝሰንከትካዮ ነቲ ነናዓቕሙ ነናትካ ዋና ይነበሩ። በጃኻ ካብ ገለ ተማዊቱ ቅጫ ኣምፂ ኢለ። ኣብ ቅጫና በሊዕና ነፍዓበትና ኸድና። ድሕሪኡ ናይ ማዕሚደን ገለን ኮይኑ ማለት እዩ። መዝጋይም ነፍዓበት ኣቲና ማለት እቲ ጉዕዞ ግን ኣፍዓበት ምስ ኣተና ኣብ ጸባብ ኩናት ተገይሩስ ሓንቲ ታንኪ ተታሒዛ ኣላ ናይ ጸላኢ እሞ ኪዶ ኣውፅኦ ዝብል ትእዛዝ መፂዎ ንጋይም። ምስኡ ተመሊስና ሓንቲ ታንኪ ነይራ ኣብ ጸባብ ማለት እቲ በዓል ዓሊ ብርሂም ዝነበሩሉ ማለት እዩ። ለይቲ ምስ ጋይም ተመሊስና እታ ታንኪ ክነውፅኣ ፈቲና ግን ብዙ ብቕዓት ስለ ዘይነበረና ናይ ኣውቲስታ ከተስኣ ክእል እየ። ኣተስኤ ገለ በለ ቁሩብ ንየማን ጸጋም ከብላ ክእል እየ። ጻድፍ ናይ ኣፍዓበት ዘሎ እቲ መን እዩ እቲ መስሓሊት ግን ብኡ ሒዝካ ክትወርድ ኣይከኣልን እዩ። ኣብ መንጎ ግን እቶም ጋራጅ ናይ ታንኪ ኣባላት መፂኦም ሓጊዞምና እምበር እቲ ጉዕዞ ኣብቲ መገዲ ክሳብ ሳሕል ዝበፅሕሲ ልሙፅ እዩ ነይሩ። ጸላኢ ኸዓ ኣላሽ ኣቢልናዮ፣ ንዓቲ ክሌዛን ከም ዝኽከብ ጌርናዮ። ሕጂስ እንታይ ወሪድና ደኣ ኣብ ሰዓት እዚ ነዝልቕ ዘለና ዝብል ኣብ ሓንጎለይ ኣነ ይነበረን። ድሓር እቲ ኩነታት ምስ ተገለጸልካ ኢኻ ትርድኦ። ሕጂ ስዉእ ዓሊ ብርሂም ኣዛዚ ብርጌድና እንድዩ ይብለና ኣብቲ ከባቢ እንዳተነዛይ ምዝላቕ እያ ትኸውን ዘላ ኣጆኹም። ኣብ ዝኸድናዮ ከምዚ እዩ። ነፍሲ ወከፍ ተጋዳላይ ሞራል ይግበር፣ ውግኣቱ ከይገድፍ፣ ንብረቱ ከይገድፍ፣ ኣፍራዛ እውን ናይዚ ጃርዲን ዝነበረ መኹዓቲ ድፋዕና ክኾነና እዩ። ኣብዚኣ ኸ ከይንገድፍ ኣጆኹም ምስ ዕጥቅኹም እብለና ኣብቲ ጽርግያ ኮይኑ እዩ እሳይ ዝገብር ንኹሉ ተጋዳላይ ኣለዎ። ሓለፍትኻ ግን ንሱ ከም ኣዘዚ ብርጌድ ምስታ ቦጦሎንታት እዩ እሱ ኣብታ ኩናት ዘሎ። ሕጂ ዝከረና ኣነ ኣብ ርእሲ እቲ ብረትና፣ ኣብ ርእሲ እቲ ጠያይትና ክተርፍ ዘይግብኦ፣ ኣብ ርእሲ ውግኣትና ክተርፉና ዘይግብኦም ነቲ ፍራዛታት ባዴላታት እውን ተማሊእናዮ ኸድና። ኩሉ ሳዕ 51 ኣፍራዛ ዕጥቆም እብሉና እዮም ብጾትና ጨርቁልና። ኣብ ደረት ጽርግያ ኢና ኸዓ ኩሉ ሳዕ ንሕዝ። ከምኡ ጌርና ተማሊእናዮ ስለ ዝኸድና እውን ኣብ ገንፈሎም ምስ ኣተና እውን ሽዑ ንሽዑ ድፋዕ ሰሪሕና ተዋጊእና። ሕጂ ፊልም እኳ እዩ እቲ ስራሕ፣ እቲ ኩናት እኮ ፊልም እዩ ዳርጋ። ኣብ ሓንቲ ጸባብ ከምዚ ቦኽራ እዩ ማለት እዩ። ጋብላ እንድያ። ኩሉ እዩ ተኣኪቡ ዘሎ እቲ ሰራዊት ምስ ታንክታቱ፣ ምስ ዚሊ፣ እሞ ምስ ጭርሖታተን ከኣ እተን ዚልታት ካስመራስ ክቃሩራ ዝብል ገለ መለ ኩሎ ዝተወደበ እዩ። እዚ ኣንፈቱ ጠፊእዎ ንድሕሪት ክብል ዝቃጸል ክቃጸል ኮታስ ሰብ እኮ ብናይ ሽምጢ ይትኩስ ኩሉ ዋላ ብሬን ይኹን ገለ ይኹን ስቁል ብከምዚ ይትኩስ። ከም ሽዑ ሬሳ ናይ ጸላኢ ርእየ ኣይፈልጥን እየ። ተዓወቱን ካልእ እዩ። ዳርጋ ከምዚ እቲ ቃልቃላት ናይ ማኪናስ ከምዚ ፋየርወርክ ኮይኑ እዩ ይስምዓካ ንዓኻ። ዓወት ንዓወት እዩ ኮይኑ። ልክዕ መስዋእቲ ነይርና እኳ እዩ መውጋእቲ ግን እሱስ ምስቲ ዘዝለቕናዮ፣ እቲ ምዝላቕ ብዙሕ ደስ ዘይበለና እሞ ከም ዓወት ክትጎናጸፍ ከለኻ እሞ ዝፈጥረልካ ባህታ ካልእ እዩ። ኢንፋክት ንምለስ እዩ እውን መሲልና። መሪሕነት ብድሕሪት ዝፈልጦ ወይ መደባት ናይ ጸላኢ ናበይ በጺሑ ኣሎ፣ ናበይ ይኸይድ ኣሎ፣ እንታይ እዩ።